ናይ ቫይኪናውያን ሃገር እያ። ናይቶም ነዋሕቲ ተዋጋእቲ ሃገር። ሃገረ ስካንዲኔቭያ ዝብል ኣጸዋውዓ ዝገልጻ እዩ። ኖርዲካዊት ሃገር እንተበልካያ እውን ዝውክላ እዩ። ብዘለዋ ሕጉሳት ህዝቢ እውን እትፍለጥ ሃገር እያ። ኣብ ካልእ ክፋል ዓለምና፣ ብፍላይ ድማ ኣብተን ምዕቡላት ሃገራት፣ ካፒታሊዝም ዝበሃል ስርዓት ኣሎ። ከም ፓይራሚድ ጌርካ ክግለጽ ዝከኣል እዩ። ውሑዳት ኣብ ላዕሊ ብሃብቲ የጊጹ፣ ብዙሓት ድማ ኣብ ታሕቲ ማእከላይ ወይ ትሑት ደረጃ ኣነባብራ ይነብሩ። ኣብዛ ሃገር እዚኣ ግን ካፒታሊዝም ዝበሃል ስርዓት የለን። እዚ ክግለጽ ዝጸንሐ እውን ኣብዛ ሃገር ኣይሰርሕን እዩ። ማሕበራዊ ፍትሒ ዝነገሰላ ምዕሩይነት ዘለዋ ሃገር። ትምህርቲ ብነጻ እያ እተቕርብ። እዚ ደኣ እሞ ኣብ ብዙሓት ሃገራት ዘሎ እንድዩ ክትብሉኒ ትኽእሉ ኢኹም። እንተኾነ ግን ኣብዛ ሃገር ፍልይ ብዝበለ መንግስቲ ነቲ ንዓኻ ክጠቕመካ እትመሃሮ ትምህርቲ ወሸለ ተማሂርካ ብምባል እዩ ወርሓዊ ካብ 500 ክሳብ 1000 ዶላር ዝኸውን ናይ ጁባ ገንዘብ ዝህብ። መቸም ከም ጥዕና ዝጥዕም ስለ ዘየለ ምሉእ ጥዕና ክህልወካ ዝበለጸ እዩ። ኮይኑ እንተሓሚምካ ግን ኣገልግሎት ሕክምና ብነጻ እዩ። ዜጋታታ መጠን ኣታዊኦም ውሑድ እንተኾነ እውን ኣይሽገሩን እዮም። ኣስራሕቶም ሃንደበት ካብ ስራሕ ምስ ዝሰጉዎም እውን ብምንታይ ክናበር እየ ብምባል ኣይጭነቑን እዮም። መንግስቲ ወርሓዊ ወጻኢታቶም ካብ ምሽፋን ሓሊፉ ብኸመይ ስራሕ ክረኽቡ ከም ዝኽእሉ ናይ ምኽርን ስልጠናን ኣገልግሎት ብነጻ ስለ ዝህቦም። ስራሕ ንምርካብ ተወሳኺ ፍልጠትን ሞያን ዘድልዮም እንተኾይኑ ድማ በቲ ትምህርቲ ብነጻ ይረኽብዎ። ትምህርቲ ወዲእካ ኣብ ስራሕ ዓለም ምስ ተዋፈርካ ኣብ ሰሙን ካብ 37 ሰዓታት ንላዕሊ ትሰርሕን ኢኻ። ዋላ እውን ኣብ ሰሙን 37 ሰዓታት ጥራይ ስራሕ ዝወሃበካ፣ ዓመታዊ ዕረፍቲ ግን ሓሙሽተ ሳምንታት ወይ ድማ 35 መዓልታት እዩ። እዚ ኣብ ሕጊ እታ ሃገር ዝሰፈረ ዓመታዊ ዕረፍቲ ኮይኑ፣ መብዛሕትአን ትካላት ንሰራሕተኛታተን ናይ ሓደ ሰሙን ተወሳኺ ዕረፍቲ ይህባ። ኣብ ዓመት ሽዱሽተ ሳምንታት ወይ ድማ 42 መዓልታት ትዕርፍ ማለት እዩ። እዚ ጥራይ ዘይኮነ፣ ኣብ ቦታ ስራሕ መሰልካ ዝተሓለወ እዩ። ኣደን ኣቦን ቆልዓ እንተወሊዶም ካብ 48 ክሳብ 52 ሳምንቲ ወይ ድማ ክሳብ ሓደ ዓመት ዝበጽሕ ብሓባር ናይ ወሊድን ስድራ ቤታዊ ግዜን መታን ከሕልፉ ናይ ዕረፍቲ ፍቓድ ይወሃቦም። ኣይኮነን ዶ ሰራሕተኛ ናይቲ ትካል፣ ወዱ ንሰራሕተኛ ሓደ ትካል ምስ ዝሓምም እውን ትካላት ናይ ዕረፍቲ ፍቓድን ክፍሊትን ይህባ። ዋላ ደኣ ኩለና ይኹና እምበር፣ መብዛሕትአን ዓበይቲ ትካላት ግን ንሰራሕተኛታተን ናይ ቁርስን ምሳሕን ኣገልግሎት ብርትዓዊ ዋጋ የቕርባ እየን። ጂም፣ ማሳጅ፣ ናይ ውልቂ ናይ ሕክምና ኢንሹራንስ፣ ናይ ስድራ ቤት መዘናግዒ ፓኬጅ፣ ናይ ሞባይልን ኢንተርነትን ኣገልግሎት ብነጻ ዘቕርባ ትካላት እውን ኣለዋ። እንቋዕ ብደሓን መጻኹም ናብዛ ኣብ ቦታ ስራሕ ካብ ኣስራሕትኻ፣ ኣብ ንቡር ንጥፈታት ህይወት ድማ ገበነኛታት ዘይትፈርሓላ ናይ ዓለምና ካልኣይቲ ሕጉሳት ህዝቢ ዘለዋን ሰላማዊትን ሃገር ዴንማርክ። ናይ ሎሚ ዳህሳስና ናብ ሃገረ ዴንማርክ ዘቕንዐ ክኸውን እዩ። ሰናይ ካብ ዝርከባ ብስፍሓተን ንኣሽቱ ዝበሃላ ሃገራት ሓንቲ እያ። ብስፍሓታ ኣብ ዓለም ኣብ መበል 133 ደረጃ እያ እትቕመጥ። 43,095 ትርብዒት ኪሎ ሜትር ስፍሓት መሬት ዘለዋ ኮይና፣ ኣስታት 5.8 ሚልዮን ህዝቢ ድማ ኣለዋ። እንተኾነ ግን፣ ዴንማርክ ኣብዚ ሒዛቶ ዘላ መጠን ስፍሓት ጥራይ ዝተሓጽረት ኣይኮነትን። 3,500 ኪሎ ሜትር ርሒቕካ ግሪንላንድ፣ 1,300 ኪሎ ሜትር ርሒቕካ ድማ ደሴት ፋሮ ዝተሰመያ ካልኦት ግዝኣታት ኣለዋኣ። ናይ ዓለምና ዝዓበየት ደሴት ግሪንላንድ ኣካል መሬት ዴንማርክ ኮይና፣ ካብ ዴንማርክ ድማ ብ50 ዕጽፊ ትሰፍሕ። 2.4 ሚልዮን ትርብዒት ኪሎ ሜትር ስፍሓት ድማ ኣለዋ። ኣብ ልዕሊ ስፍሓት ሃገረ ዴንማርክ ናይ ደሴታት ግሪንላንድን ፋሮን ስፍሓት ምስ እትድምረሉ፣ ኣብ ዓለም ብስፍሓታ መበል 15 ዝዓበየት ሃገር ዘስርዓ እዩ። ዴንማርክ ሓንቲ ካብ ሰለስተ ሃገራት ስካንዲኔቭያ እያ። ኖርወይ፣ ሽወደንን ዴንማርክን ሃገራት ስካንዲኔቭያ ተባሂለን እየን ዝጽውዓ። ኣብዚ ዝርዝር እዚ ሃገራት ፊንላንድን ኣይስላንድን ዝሕወሳ እኳ እንተነበራ፣ ኣይስላንድ ብዘለዋ ጂኦግራፍያዊ ኣቀማምጣ፣ ፊንላንድ ድማ ብቋንቋ ካብቲ ናይ ሃገራት ስካንዲኔቭያ ዝርዝር ስም የውጽአን። ይኹን እምበር፣ ነዘን ኩለን ሃገራት ኣብ ሓደ ዝጥርንፍ ካልእ መጸውዒ ኣለወን። ኖርወይ፣ ሽወደን፣ ዴንማርክ፣ ፊንላንድ፣ ኣይስላንድ፣ ግሪንላንድ፣ ከምኡ ድማ ደሴታት ፋሮን ኦላንን ሃገራት ኖርዲክ ዝበሃል ናይ ሓባር መጸውዒ ኣለወን። እንተኾነ ግን፣ ስካንዲኔቭያን ኖርዲክን ዝብል ኣጸዋውዓ ብምትሕውዋስ እንዳቐያየሩ ዝጥቀሙ ሰባት እውን ኣለዉ። ከምዚ ሎሚ ኩለን ነብሰን ዝኸኣላ ሃገራት ከይኮና፣ ኩለን ሃገራት ኖርዲክ ኣካል ግዝኣት ዴንማርክ እየን ነይረን። ሎሚ ግን ንዴንማርክ ብዘይካ ጀርመን ካልእ ብመሬት እትዋሰና ሃገር የላን። በቲ ካልእ ሸነኻታ ብባሕሪ ዝተኸበበት ኮይና፣ በዚ ምኽንያት ድማ መሰረት ናይ ዓለምና ንግዲ ባሕሪ ዝዝውራ ትካላት ክትከውን ክኢላ እያ። ርእሰ ከተማ ዴንማርክ ኮፐንሃገን እያ ትበሃል። ብነፋሪት ንዝመጹ ገያሾ እቲ ናይ መጀመርያ መዕረፊኦም መዓርፎ ነፈርቲ ኮፐንሃገን እዩ። ካብ ኤርፖርት ናብ ማእከል ከተማ ዘሎ ርሕቀት ኣስታት 8 ኪሎ ሜትር ኣቢሉ እዩ ዝበጽሕ። ካብቲ ኤርፖርት ምስ ወጻእካ ናይ ታክሲ፣ ባስን ባቡርን ኣገልግሎት መጓዓዝያ ክትረክብ ትኽእል። ኮፐንሃገን ሓንቲ ካብተን ኣብ ኤውሮጳ ዘለዋ ብዘለወን ስሉጥ ናይ መጓዓዝያ ኣገልግሎት ዝፍለጣ ከተማታት ሓንቲ እያ። ምርጫኻ ታክሲ እንተኾይኑ፣ ካብቲ ኤርፖርት ናብ ውሽጢ ከተማ ንምእታው ብውሕዱ ካብ 250 ክሳብ 350 ዳኒሽ ክሮነር፣ ማለት ድማ ካብ 35 ክሳብ 50 ዶላር ኣቢሉ ይሓተካ። ናይቲ ዝረኸብካዮ ኣገልግሎት ብክረዲት ካርድ፣ ብካሽ ወይ ድማ ብኣፕል ፔይ ክትከፍል ትኽእል ኢኻ። ኣብ ከተማ ኮፐንሃገን ዋላ ደኣ ኡበር ኣይሃሉ እምበር፣ እተን ኣገልግሎት ዝህባ ታክስታት ግን ልክዕ ከም ናይ ኡበር ብዝተጓዓዝካዮ ርሕቀት እየን ዝኽፈላ። እንተኾነ ግን ካብ 30 ደቓይቕ ንላዕሊ ንዘይወስደልካ ጉዕዞ 50 ዶላር ክትከፍል ክበዝሕ ስለ ዝኽእል፣ ሕስር ዝበሉ ኣማራጺታት ከነቕርበልኩም። ካብ ኤርፖርት ምስ ወጻኹም፣ እዚ እትርእይዎ ዘለኹም ትኬት መቑረጺ ማሽን ክትረኽብዎ ኢኹም። እቲ ማሽን ብቋንቋታት ዳንሽ፣ ጀርመንኛ ከምኡውን እንግሊዝኛ ይሰርሕ እዩ። እቲ እትኽእልዎ ቋንቋ መሪጽኩም እትኸድዎ ቦታ ብምጽሓፍ ትኬት ክትገዝኡ ትኽእሉ። እዚ ካብታ ማሽን እትገዝእዎ ትኬት ንባስ፣ ንባቡር ከምኡውን ንኣገልግሎት ሜትሮ ዘገልግል እዩ። ሜትሮ ኣገልግሎት ባቡር ማለት ኮይኑ፣ ኣብ ውሽጢ ኮፐንሃገን ጥራይ ኣገልግሎት ዝህብ ብምዃኑ፣ ናይ ከተማ ባቡር ኢልና ክንጽውዖ ንኽእል ኢና። ብዘለዎ ምቾት ድማ ካብቶም ካልኦት ናይ መጓዓዝያ መሳለጥያታት ዝሓሸ እዩ። ህዝባዊ መጓዓዝያ እንተመሪጽኩም፣ ብታክሲ 50 ዶላር ዝሓተኩም መንገዲ ትሕቲ 5 ዶላር ብምኽፋል ክትጓዓዙ ትኽእሉ። ይኹን እምበር፣ ንዝያዳ ኣሳልጦ ካብ ባስ ኣገልግሎት ሜትሮ ምጥቃም ይምረጽ። ከከም ኩነታት ትራፊክ ዝፈላለ እኳ እንተኾነ፣ ብባስ ናብ ማእከላይ ከተማ ንምብጻሕ ብማእከላይ ገምጋም 45 ደቓይቕ ይወስድ። ብባቡር እንተኾይኑ ግን እንተበዝሐ ካብ 15 ክሳብ 20 ደቓይቕ ይወስደልካ። ሕጂ ኣብ ማእከልታ ከተማ በጺሕና ኣለና። ቅድሚ 40 ዓመት ዝነበረት ኮፐንሃገን ፈጺማያ ነዛ ናይ ሎሚ ኮፐንሃገን ዘይትመስል ነይራ። ብፍላይ ኣብ መወዳእታ 80ታት ኣብ ኣፍ ደገ ምሉእ ውድቀት እትርከብ ከተማ እያ ነይራ። እቶም ዓንዲ ሕቖ ቁጠባኣ ዝነበሩ ኢንዳስትሪታት ገዲፎማ ዝወጹ፣ ንመነባብሮ ዘይትምችእ ከተማ ብምንባራ ነበርታ ከይተረፈ ገዲፎማ ዝተሰዱ፣ ገማግም ሩባታታ ድማ ካብ ፋብሪካ ብዝወጹ ርስሓት ዝተበከሉ መንእስያታ ክነብሩላ ዘይመርጽዋ ከተማ እያ ነይራ። ሎሚ እቲ ታሪኽ ተቐይሩ እዩ። ቅድሚ 40 ዓመት ዜጋታታ ክነብሩላ ዘይመርጽዋ ዝነበሩ ከተማ፣ ሎሚ ኣብ ዓለም ካብ ዘለዋ ንመነባብሮ ምቹኣት ዝኾና ከተማታት ኣብ ካልኣይ ደረጃ ተሰሪዓ ኣላ። ኮፐንሃገን ቁጽሪ ብሽክሌታታት ካብ ቁጽሪ መካይን ዝዛይደላ ከተማ ኮይና፣ 60 ሚእታዊት ካብ ነበርታ ድማ ንብሽክሌታ ከም ቀንዲ ምንጪ መጓዓዝያ ይጥቀሙላ። እታ ከተማ ብሽክሌታ ንምዝዋር ትኽ ዝበለን ምቹእን ጎደናታት ዘለዋ፣ ኣፍንጫ ዝስርስር ሕማቕ ጨና ዘይብላ፣ ካብ ብከላ ነጻ ዝኾነት ጽሬትን ንጽህትን ከተማ ብምዃና፣ ብብሽክሌታ ክትጓዓዘላ ገነት ከም ዘለኻ ገይሩ ክስምዓካ ትገብር እያ። ኮፐንሃገን ንመጠን ልቀት ካርቦን ናብ ኣየር ዜሮ ንምብጻሕ መደብ ኣውጺኣ ክትሰርሓሉ ዝጀመረት ኣብ 2012 ዓመተ ምህረት እዩ። ኣብዛ ሒዝናያ ዘለና ዓመተ 2025 እቲ መጠን ልቀት ካርቦን ናብ ዜሮ ክወርድ መደብ ተታሒዝሉ ዝነበረ ኮይኑ፣ ተዓዊቱን ኣይተዓወተን ዛጊት እኳ እንተዘይተገልጸ፣ ካብ ንፋስ ዝወጽእ ተሓዳሲ ጸዓት ብምጥቃምን ሓምለዋይ ቦታታት ብምስፋሕን ሓንቲ ካብተን ንኽትነብረለን ዝጥዕማ ከተማታት ዓለምና ክትከውን ክኢላ ኣላ። ኣብ ብዙሓት ከተማታት ዓለም በጺሕኩም፣ ኣብተን ከተማታት ኣብ ዝርከባ ኣብያተ መግቢ ተመጊብኩም ክትኮኑ ትኽእሉ ኢኹም። እዛ ሎሚ እነርእየኩም ቤት መግቢ ግን ንሓሙሽተ ተኸታተልቲ ዓመታት ናይ ዓለምና ዝበለጸት ቤት መግቢ ዝብል ክብሪ ዝተጎናጸፈት እያ። ኖማ እያ ትበሃል። መግብታታ ኢድ ዘቖርጥሙ ዝነኣውን ኣብ መላእ ዓለም ግኑን ዋላ ደኣ ይኹን እምበር፣ ካብ ዘመናውያንን ኣብ ለጭለጭትን ጥረ ነገራት ዝተሰርሐ ኣቕሓ ዘለዋ ግን ኣይኮነትን። ናይ ዓለምና ዝበለጸት ቤት መግቢ ተባሂላ ክትጽዋዕ ዝገበረ ጣዕሚ መግብታታ ጥራይ ዘይኮነ፣ ካብ ትሕዝትኡ ጀሚርካ ኣሰራርሕኡን ኣቀራርብኡን ናብ ተፈጥሮኣዊ ስርዓተ ኣመጋግባና ዝቐረበ ስለ ዝኾነ እዩ። ካብ ቀረባ ግዜ ጀሚሩ ግን ከምቲ ናይ ቀደም ኣብ ዝደለኻዮ ግዜ ኬድካ ዝደለኻዮ ዓይነት መግቢ ኣዚዝካ ክትምገብ ናብ ዘይትኽእለሉ ስሩዕ ኣገልግሎት ናብ ዘይብሉ ኣቃውማ እዩ ተቐይሩ። ብመሰረት እዚ ሓድሽ ኣገባብ ኣሰራርሓ፣ ኣገልግሎት ብትእዛዝ ዝወሃብ ኮይኑ፣ ገንዘብ ድማ ብመግቢ ዘይኮነ ብብዝሒ እቲ እትሕዞ ወንበር እዩ ዝሕሰበልካ። ኣብዚ ኖማ ዝበሃል ቤት መግቢ ኮፍ ኢልካ ንኽትምገብ 4400 ዳኒሽ ክሮነር ወይ ድማ 620 ዶላር ክትከፍል ትሕተት። እዛ ቤት መግቢ ድላይካ ዓይነት መግቢ ካብ ሜኑ እትእዝዘላ ዘይኮነት፣ ነቲ በታ ቤት መግቢ ዝዳሎ ዝተፈላለየ ዓይነት መግቢ እተስተማቕረላ ጥራይ እያ። እዚ ማለት ድማ ብኦንላይን ቦታ ሒዝካ ናብቲ ቤት መግቢ ምስ መጻእካ እትበልዖ ዓይነት መግቢ ፍሉጥ፣ ምስቶም ኩሎም ኣብቲ ቦታ ዘለዉ ሰባት ድማ ተመሳሳሊ መግቢ ኢኻ ትበልዕ ማለት እዩ። መውረዲ መግቢ ዋይን ክእዝዝ እንተበልካ ድማ ንሓደ ሰብ 350 ዶላር ትውስኽ። ምስ ናይ መግቢ ደሚርካ ንሓደ ሰብ ልዕሊ 1000 ዶላር ከተውጽእ ትኽእል ማለት እዩ። እዚ እውን ዕድል ጌርካ ወንበር እንተረኺብካ እዩ። ምኽንያቱ ወንበር ንምርካብ ካብ ቅድሚ ኣዋርሕ ጀሚርካ ኢኻ ሪጋ ክትሕዝ ዘለካ። ምኽንያቱ ንመሸጣ ድልው ምስ ኮነ ኣብ ናይ ቋሕሰም ግዜ ናይ ብዙሕ ኣዋርሕ ወንበራት እዮም ተሸይጦም ዝውድኡ። ንኣብነት ኣብዚ ዓመት ጌና መጋቢት እንከሎ ክሳብ መስከረም ዝነበረ ወናብር ግን ተሸይጦም ነይሮም። ዕድለይ ክፍትን ምስ እትብሉ ግን ኣብ ዌብሳይቶም ኣቲኹም ቦታ ክትሕዙ ትኽእሉ ኢኹም። ኮፐንሃገን ካብ ስሩዕ ሜላ ኣነባብራ ደቂ ሰባት ወጻኢ ኣብ ናይ ገዛእ ርእሶም ዓለም ክነብሩ ንዝደልዩ ዜጋታት ዝደለይዎ ስታይል ኣነባብራ ንክኽተሉ ነጻነት እትህብ ከተማ እውን እያ። ኣብዛ ከተማ መንግስቲ ንውልቀ ሰባት ዘይቆጻጸረሉ፣ ዜጋታት ሕብረተሰብ መስሪቶም ከም ድሌቶም ኮይኖም ዝነብርሉ ከባቢ ኣሎ። ፍሪታውን ክርስትያንያ ይበሃል። ቀደም መደበር ወተሃደራዊ መእዘዚ ዝነበረ ኮይኑ፣ ካብ 1971 ዓመተ ምህረት ጀሚሩ ድማ ዝተወሰኑ ክፋል ሕብረተሰብ ነቲ ከባቢ ወሪሮም ብምሓዝ ክነብሩሉ ጀሚሮም። ብዘይካ ውሱናት ገበናት ንምቁጽጻር ዝንቀሳቐሱ ፖላይስ እታ ከተማ፣ እቲ ከባቢ ካብ ቁጽጽር ፖሊስ ናጻ እዩ። ብብዝሒ ሓሽሽ ዝሽየጠሉ፣ ኣብ ኤውሮጳን ዴንማርክን ልሙዳት ዘይኮኑ ብዝተፈላለዩ ሕብርታት ዝወቀቡ ገዛውቲ ዝርከበሉ፣ ብስነ ጥበብ፣ ሙዚቃን ካልኦት ስነ ጥበባዊ ስርሓት ዝፍለጥ ኣከባቢ እውን እዩ። ሃገራት ስካንዲኔቭያን ኖርዲክን ብምስፋን ማሕበራዊ ፍትሒ ብዝበለጸ ዝፍለጣ ሃገራት እየን። ዴንማርክ ድማ ኣብዚ ዓውዲ ብዘለዋ ብሉጽነት ኣብ ዓለም ኣብ ካልኣይ ደረጃ ትስራዕ። ምንጪ ሃብቲ ዴንማርክ ዜጋታታ እዮም። ዴንማርክ ካብቶም ልዑል ኣታዊ ዘለዎም ዜጋታት ብምውሳድ ነቶም ትሑት መጠን ኣታዊ ዘለዎም ዜጋታታ እተከፋፍለሉ ስርዓት ኣለዋ። ግብሪ ድማ ይበሃል። እታ ሃገር ብተኽፍሎ ልዑል መጠን ግብሪ ኣብ ኤውሮጳ ቀዳመይቲ፣ ኣብ ዓለም ድማ ኣብ ካልኣይ ደረጃ ትስራዕ። ጽቡቕ ነገሩ እቶም ተጸበይቲ ኩሉ ግዜ ኣይኮኑን ካብ መንግስቲ ዝደልዩ። ኣብ ዕቤት ሃገሮም እጃሞም ንኸበርክቱ ኣበርቲዖም ዝሰርሑ እውን ብዙሓት እዮም። እቶም ልዑል መጠን ግብሪ ዝቑረጾም ዜጋታት እውን እንተኾኑ ኣየማርሩን እዮም። ገንዘቦም ከም ዜጋታት ካልኦት ሃገራት ዓለም ብብልሽውና ናብ ጁባ ውልቀ ሰባት ከም ዘይኣቱን እቲ ዝኸፍልዎ ዘለዉ ግብሪ ሰላም፣ ውሕስነት፣ መሰረት ልምዓትን ማሕበራዊ ፍትሕን ዘምጽኣሎም ምዃኑን ብዝግባእ ስለ ዝፈልጡ። ዴንማርክ ንእሽተይ ሃገር ዋላ ደኣ ትኾን እምበር፣ ልዑል መጠን ክእለት ዘለዎም ዓበይቲ ሰብ ሞያ ካብ ዝተፈላለዩ ሃገራት መጺኦም ኣብቲ ሃገር ንኽሰርሑ ተተባብዕ እያ። ሳይንስ፣ ቴክኖሎጂ፣ ኢንጂነሪን ከምኡ እውን ምስ ቁጽሪ ዝተኣሳሰሩ ሞያታት ገለ ካብቶም ብዙሓት እዮም። ቋንቋ እንግሊዝ ብሰፊሑ ዝዝረበላ ሃገር ብምዃና፣ ጽቡቕ ሞያ እንተለካ ኣብ ዴንማርክ ተቖጺርካ ንክትሰርሕ ግድን ቋንቋ ዳኒሽ ክትክእል ኣይትሕተትን ኢኻ። እንተኾነ ግን ቋንቋ እታ ሃገር ምኽኣል ካልኦት ዝተፈላለዩ ጥቕምታት ክፈጥረልካ ከም ዝኽእል ኣይዝንጋዕን። ኣብ ዴንማርክ ኣብ መንጎ ኣስራሕን ሰራሕተኛን ዘሎ ዝምድና ፍሌክስ ሴኩሪቲ ሞዴል ብዝበሃል ኣመራርሓ እዩ ዝምራሕ። ትካላት ኣብ ደስ ዝበለን ግዜ ሰራሕተኛታት ክቖጽራ፣ ኣብ ደስ ዝበለን ግዜ ድማ ሰራሕተኛታት ካብ ስራሕ ከሰናብታ ዘኽእለን ነጻነት ዘለወን ኮይኑ፣ ካብ ስራሕ ዝተባረሩ ሰራሕተኛታት ድማ ካብ መንግስቲ ውሕስነት ናይ ምርካብ መሰረታዊ መሰል ኣለዎም። ትካላት ኣብ ደስ ዝበለን ግዜ ሰራሕተኛታት ካብ ስራሕ ክሰጓ ይኽእላ እየን ክበሃል እንከሎ ግን፣ ሰራሕተኛታት ኣብ ቦታ ስራሕ ብዙሕ ጸገማት እዩ ዘጋጥሞም ወይ ጸቕጢ ኣለዎም ማለት ኣይኮነን። ስርሖም ኣብ ግዜኡን ሰዓቱን ብስሉጥነትን ጽፈትን ዝዓሙ ጥንቁቓት ሰብ ሞያ ክሳብ ዝኾኑ ናጽነቶም ዝተኸበረ እዩ። ኣብ ገዛ ኮንካ ምስራሕ ዝበዝሐ ህዝቢ ዓለም ድሕሪ ምምጻእ ኮሮና ዝፈልጦ ኮይኑ፣ ዴንማርክ ግን ካብ ቅድሚ ኮሮና ኣትሒዛ ብሰፊሑ ተተግብሮ ዝነበረት ሃገር እያ። ኣብ ዴንማርክ ከም ኣብ ካልእ ክፋል ዓለም ናብ ስራሕ ትኣትወሉን ትወጸሉን ግዜ ዝተፈልጠን ከይትድንጒ ትፈርሓሉን ኣይኮነን። ኣቐዲምካ ኣቲኻ ኣቐዲምካ ክትወጽእ፣ ደንጒኻ ኣቲኻ ድማ ደንጒኻ ክትወጽእ ትኽእል ኢኻ። ደንጒየ ስለ ዝመጻኹ ኣስራሕየይ ክበልዓኒ እዩ ወይ ድማ ክቋየቖኒ እዩ ዘብል ናይ ስራሕ ጸቕጢ ዝረአ ኣይኮነን። ኣስራሒ ኣብ ልዕሊ ሰራሕተኛ ዝኾነ ይኹን ጸቕጢ ክገብር ኣይፍቀዶን እዩ። ብኣጸዋውዓ ናይቲ ሃገር ድማ ፍላት ሃይራርኪ ይበሃል። ምናልባት ትሰርሓሉ ዝነበርካ ትካል ሰራሕተኛታት በዚሖም ኢሉ ካብ ስራሕ ምስ ዘባረረካ፣ ስራሕ ክሳብ እትረክብ መንግስቲ እንተወሓደ ን2 ዓመት ወርሓዊ ደሞዝካ ይኸፍለካ። እንተኾነ ግን ኮፍ ኢልካ መንግስቲ ዝሃበካ ወርሓዊ ደሞዝ እንዳበላዕካ ክትነብር ስለ ዘይፍቀድ ናይ ግድን ስራሕ ክትደሊ ኣለካ። መብዛሕትኡ ሰብ ዝረኽቦ መጠን ኣታዊ ንኽነብር እኹል ኮይኑ፣ ኣታዊታትካ ብዙሕ ምስ ዝኸውን ግን እትኸፍሎ መጠን ግብሪ ብኡ መጠን ይውስኽ። ኣብ ዴንማርክ ካብ መዋእለ ህጻናት ክሳብ ዩኒቨርሲቲ ትምህርቲ ብነጻ እዩ ዝወሃብ። ህጻናት ዴንማርክ ክሳብ ደቂ 6 ዓመት ዝኣኽሉ ስሩዕ ትምህርቲ ኣይጅምሩን እዮም። ደንጒዮም ጀሚሮም ከብቅዑ እውን እቲ ኣወሃህባ ትምህርቲ ነቶም ህጻናት ዘጨንቕ ኣይኮነን። ህጻናት ዕዮ ገዛ ኣይወሃቡን እዮም። ፈተና እውን ኣይፍተኑን እዮም። ናይ ክፍሊ ተርታ እውን ኣይስርዓሎምን እዩ። ኣብ ትምህርቲ ትርጉም ፊደላትን ስእሊ ምስኣልን ዝመሃሩ ኮይኖም፣ ዝበዝሐ ግዜኦም ግን ንከባቢኦምን ንሰባትን ከመይ ገይሮም ከም ዝላለዩን ከም ዝለማመዱን ክመሃሩ ዝሕግዞም ጸወታታት ኣብ ምጽዋት እዩ። ህጻናት 15 ዓመት ክሳብ ዝመልኡ ወይ ድማ ታሽዓይ ክፍሊ ክሳብ ዝበጽሑ ስሩዕ ፈተና ኣይወሃቦምን እዩ። ቅድሚኡ ዝኾነ ዓይነት ፈተና ኣይፍተኑን እዮም ማለት ዘይኮነ፣ እቲ ካብ ካልኣይ ክፍሊ ክሳብ ሻምናይ ክፍሊ ኣብ ዘለውሉ ግዜ ዝወሃቦም ፈተና ግን ኣብ ቋንቋታት ዳኒሽ፣ እንግሊዝን ቁጽርን ጥራይ ዝተሓጽረን ዓቕምን ዝንባለን ተምሃሮ ንምፍላጥ ዝዓለመ እውን እዩ። ናይ 10ይ ክፍሊ ትምህርቲ ክትመሃሩ ግዴታ ኣይኮነን። ናይ ታሽዓይ ክፍሊ ፈተና ተፈቲኖም ናብ ዓበይቲ ትካላት ትምህርቲ ክኣትዉ ይኽእሉ እዮም። እንተኾነ ፍቓደኛታት ንዝኾኑ ተምሃሮ ግን ካብ ስድራ ቤቶም ብምርሓቕ ናይ 10ይ ክፍሊ ትምህርቶም ኣብ ኣሕደርቲ ኣብያተ ትምህርታት ከም ዝከታተሉ ይግበር። እዚ ነብሶም ናብ ምኽኣል ዝሰጋገሩሉ ግዜ ብምዃኑ ቅድሚ ናብ ኮሌጅ ምእታዎም ህይወት ዝለማመዱሉ ግዜ ከም ዝኾነ ተገይሩ ይቑጸር። ምስ ሰባት ሓቢሮም ክነብሩ ዘኽእሎም ሜላ ኣነባብራ ድማ ይመሃሩ። ከመይ ጌርካ መግብኻ ባዕልኻ ኣዳሊኻ ትበልዕ፣ ምሕንባስን ምጅላብን፣ ከምኡ እውን ኩሉ ዓይነት ውልቃዊ ሓላፍነታት ምስካምን ይለማመዱ። እቲ ስርዓት ድማ ኤፍተር ስኮላ ይበሃል። ተምሃሮ ዴንማርክ ናይ ካልኣይ ደረጃ ትምህርቶም ዛዚሞም ናብ ዓበይቲ ትካላት ትምህርቲ ክጽንበሩ ከለዉ፣ መንግስቲ ወርሓዊ ናይ ጁባ ገንዘብ ይህቦም እዩ። ዜጋታት ዴንማርክ እንተኾይኖም ትምህርቲ ክጅምሩ ከለዉ መመልከቲ ብምእታው ክፍሊት ክቕበሉ ይጅምሩ። ኣባል ሃገራት ሕብረት ኤውሮጳ ወይ ድማ ዜጋታት ከም ስዊዘርላንድ ዝኣመሰላ ኣባላት ኤውሮጳዊ ሕብረት ዘይኮና ሃገራት ድማ ገንዘባዊ ደገፍ ንምርካብ ኣብ ዴንማርክ ሰሙናዊ ካብ 10 ክሳብ 12 ሰዓት ክሰርሑ ይሕተቱ። ካብ ዝተፈላለዩ ክፋላት ዓለም ዝመጹ ተምሃሮ ድማ ተኻፈልቲ ናይዚ ጥቕሚ ንምዃን ናይ ዴንማርክ መንበሪ ፍቓድ ዘለዎ መጻምድቲ ክህልዎም ወይ ድማ ኣብ ትሕቲ መንበሪ ፍቓድ ዘለዎም ስድርኦም ዝእለዩ ክኾኑ ይግባእ። ነዚ ረቋሒታት እዚ ዘማልኡ ተምሃሮ ድማ ኣብ ሰለስተ ደረጃ ዝኽፈል ዝተፈላለየ መጠን ዘለዎ ክፍሊት ይረኽቡ። እቲ ደረጃ ምስ ስድራ ቤቶም ዝነብሩ፣ ነብሶም ክኢሎም ንበይኖም ዝነብሩ፣ ከምኡ ድማ ስድራ ቤቶም ትሑት መጠን ኣታዊ ዘለዎም ተምሃሮ ብምባል ይኽፈል። በዚ መሰረት መጠን ክፍሊት ቅድሚ ታክስ ኣብ ወርሒ ካብ 500 ክሳብ 1000 ዶላር ኣቢሉ ይበጽሕ። እዚ ገንዘብ ዘይኣኽሎም ተምሃሮ ድማ ኣብ ወርሒ 450 ዶላር ብመልክዕ ልቓሕ ክወስዱ ይኽእሉ። መብዛሕትአን ትካላት ጥዕና ዴንማርክ ናይ መንግስቲ እየን። መጠን ኣታውን ደረጃ ኣነባብራን ብዘየገድስ ኩሉ ዜጋ እታ ሃገር ነጻ ናይ ሕክምና ኣገልግሎት ይረክብ። ኣብታ ሃገር ናይ ግሊ ሆስፒታላት ብቑጽሪ ውሑዳት ዋላ ደኣ ይሃልዋ እምበር ብርክት ዝበላ ናይ ግሊ ክሊኒካት ግን ኣለዋ። እዘን ክሊኒካት ብናይ መንግስቲ ናይ ጥዕና ኢንሹራንስ ዘይሽፈን ኣገልግሎት ይህባ። ዋላ ደኣ ከከም ኩነታቱ ዝፈላለ ይኹን እምበር ኣብ ናይ ግሊ ክሊኒካት ዝወሃብ ኣገልግሎት ሕክምና ዝተወሰነ ወጻኢታት ብመንግስቲ እዩ ዝሽፈን። ኣብ መንግስታውያን ትካላት ጥዕና ኣገልግሎት ሕክምና ናጻ ዋላ ደኣ ይኹን እምበር ውሑዳት ዘይኮኑ ዴንማርካውያን ግን ውልቃዊ ናይ ጥዕና ኢንሹራንስ ይጥቀሙ እዮም። መብዛሕትአን ብብዝሒ ሰራሕተኛታት ቆጺረን ዘስርሓ ትካላት እውን ንሰራሕተኛታተንን ናይ ውልቂ ናይ ጥዕና ኢንሹራንስ ይኣትዋሎም እየን። ግሪንላንድ ናይ ምድርና ዝዓበየት ደሴት እያ። ስማ ግሪንላንድ ወይ ድማ ሓምላይ መሬት ማለት ይኹን እምበር፣ ካብቲ 2.1 ሚልዮን ዝኸውን ስፍሓታ ግን እቲ 80 ሚእታዊት ብበረድ ዝተሸፈነ እዩ። በዚ ምኽንያት ካብ ናይ ብዙሓት ሃገራት ዝዓቢ መጠን ስፍሓት እንዳሃለዋ፣ ቁጽሪ ነበርታ ግን 56,000 ጥራይ እዩ። መብዛሕትኦም ነበርታ ኣብታ ኑክ ዝተባህለት ርእሰ ከተማ እዮም ዝነብሩ። ግሪንላንድ ብቀዳማይ ሚኒስተር እትምራሕ ናይ ገዛእ ርእሳ ምምሕዳር ዘለዋ ሃገር ኮይና፣ ጸጥታኣን ውሕስነታን ዝረጋገጽን ጉዳያት ወጻኢ እታ ሃገር ዝፍጽምን ግን ብመንገዲ ዴንማርክ እዩ። ግሪንላንድ ካብ ኮፐንሃገን ናይ 5 ሰዓት በረራ ርሕቀት ዘለዎ እዩ። ናይዛ ደሴት ጂኦግራፊያዊ ኣቀማምጣ ንምህናጽ ከም መጓዓዝያ ዝኣመሰሉ ማሕበራውያን መሳለጥያታት ዘይምቹእ ብሰንኪ ምዃኑ፣ ካብ ካልኦት ሃገራት ዝመጹ ጥራይ ዘይኮነ፣ ኣብ ውሽጢ እታ ሃገር ዝነብሩ ነበርቲ እውን ከይተረፈ ብነፋሪት፣ ብጃልባ፣ ካብኡ ተተረፈ ድማ ብኣኽላባት ብምግዓዝ እዮም ዝራኸቡ። ናብ ሰሜናዊ ንፍቀ ክቢ ኣዝያ ዝቐረበት ደሴት ብምዃና፣ ንኣውሮራ ወይ ድማ ናይ ሰሜን ብርሃን ተባሂሉ ዝጽዋዕ ኣብ ሰማይ ብዝተፈላለዩ ሕብርታት ወቂቡ ዝረአ ዘደንቕ ተፈጥሮኣዊ ብርሃን ትርኢት ንምርኣይ ምችእቲ ቦታ እያ። ኣብዚ ቀረባ ግዜ ድማ ፕሬዚደንት ኣሜሪካ ዶናልድ ትራምፕ ንግሪንላንድ ክንገዝኣ ኢና ብምባሉ ኣብ ካርታ ዓለም ብተደጋጋሚ እትጥቀስ ደሴት ኮይና ነይራ እያ። እታ ደሴት ብነዳዲ፣ ተፈጥሮኣዊ ጋዝ፣ ብዓሳን ክቡራት ማዕድናትን ሃብታም ምዃና እዩ ዝንገረላ። ግሪንላንድ ዋላ ደኣ ልዑል መጠን ዕቑር ነዳድን ተፈጥሮኣዊ ጋዝን ይሃልዋ እምበር፣ ብሰንኪ ናይታ ደሴት ጂኦግራፊያዊ ኣቀማምጣ ግን ነቲ ዘለዋ ተፈጥሮኣዊ ሃብቲ ንምውጻእ ምስ ዝፍተን ግን ኣብቲ ከባቢ ብከላ ክስዕብ ይኽእል እዩ ካብ ዝብል ስግኣት ክሳብ ሎሚ ንዕቑር ሃብታ ኣብ ጥቕሚ ከተውዕሎ ኣይከኣለትን ዘላ። ካብ ዘለዋ ተፈጥሮኣዊ ሃብቲ ንላዕሊ ቻይናን ሩስያን ነቲ መስመር ንመተሓላለፊ ናይ ንግዲ መራክብ ክጥቀማሉ ብምጅማረን ነቲ ከባቢ ንናይ ምቁጽጻር ድሌት ኣሜሪካ ዋላ ደኣ የበርኮ እምበር ንደሴት ግሪንላንድ ክንገዝኣ ኢና ዝበለ ግን ዶናልድ ትራምፕ እቲ ቀዳማይ ፕሬዚደንት ኣሜሪካ ኣይኮነን። እዚ ሓሳብ ኣብ 19 ክፍለ ዘመን ዝተቐላቐለ ኮይኑ፣ ኣብ 20 ክፍለ ዘመን ብፍላይ ድማ ኣብ 1946 ኣሜሪካ ንግሪንላንድ ንምግዛእ ብመልክዕ ወርቂ ዝኽፈል 100 ሚልዮን ዶላር ቀሪባ ከም ዝነበረት መዛግብቲ ታሪኽ ኣስፊርዎ ኣሎ። እንምገቦም መግብታት፣ እንለብሶም ልብስታትን ኣብ ቤትና ዝርከቡ ኣቑሑትን መብዛሕትኦም ብባሕሪ ብመራክብ ተጓዒዞም እዮም ናብቲ ዘለናዮ ቦታ ክበጽሑ ክኢሎም። ሓደ ካብቲ ቀንዲ ነዚ ጉዕዞ ዝፍጽሙ ትካላት ድማ ሜሪስክ እቲ ቀንዲ እዩ። ሜሪስክ ኣብ ዓውዲ ንግዲ ባሕሪ ድሕሪ ትካል ሜዲትራንያን ሺፒንግ ካምፓኒ ወይ ድማ MSC ናይ ምድርና ካልኣይ ዝዓበየ ትካል እዩ። 700 ዓበይቲ ናይ ጽዕነት መራኽብ ዘለውኦ ብባሕሪ ካብ ዝካየዱ ኮንቴነራት ካብ ሓደ ቦታ ናብ ካልእ ቦታ ናይ ምብጽጻሕ ጉዕዞታት ድማ 15 ሚእታዊት በዚ ዴንማርካዊ ትካል እዩ ዝጓዓዝ። ኣብ 130 ሃገራት 108,000 ዝበጽሑ ሰራሕተኛታት ቆጺሩ ድማ የስርሕ። ኣብ 2022 ብዝወጸ ሓበሬታ መሰረት፣ እዚ ትካል ኣብታ ዓመት ናይ 29.3 ቢልዮን ዶላር ጽሩይ መኽሰብ ክግሕጥ ክኢሉ እዩ። ይኹን እምበር፣ ኣብታ ዝቐጸለት ዓመት ብሰንኪ ምንሃር ዋጋታት ጽዕነትን ኣብ ማያት ቀይሕ ባሕሪ ብዝካየድ ዝነበረ ናብ መራኽብ ዝዓለመ መጥቃዕትታትን፣ እዚ ቁጽሪ ናብ 3.9 ቢልዮን ዶላር እዩ ክንቆልቆል ተራእዩ። ሜሪስክ ኣብ ኣሜሪካ፣ ኔዘርላንድ፣ ብራዚል፣ ቻይናን ከምኡውን ካልኦት ዝተፈላለያ ሃገራት ዓለምና 70 ናይ ወደብ ተርሚናላት ኣለዎ። እዚ ትካል ዋላ እውን ብነፈርቲ ዝካየድ ኣገልግሎት መጓዓዝያ እዩ ዘለዎ። ኣብ ገለገለ ሃገራት ነቲ ንብረት ናብ ገዛ ዓማዊል ዘብጽሕ መስርሕ ኣገልግሎት እውን ኣለዎ። ዴንማርክ ዋላ ደኣ ብዙሓት ንኽትነብረላ ዘብህጉ ነገራት ይሃልዋ እምበር፣ ኣሉታውያን ወይ ድማ ድኹማት ጎንታት እውን ኣለዋ እዮም። ሓደ ካብኡ እዚ ንዓለም ዝሕምሳ ዘሎ ክብሪ ዋጋ መነባብሮ እዩ። ዜጋታታ ጽቡቕ መጠን ደሞዝ ዘለዎም፣ ብመንግስቲ ድጎማ ዝግበረሎም ብምዃኖም ግን በቲ ዘሎ ክብሪ መነባብሮ ብዙሕ ክህሰዩ ተራእዩን። ካብ ከም ኤርትራ ዝኣመሰላ ን12 ኣዋርሕ ብዘይ ምቁራጽ ብርሃን ጸሓይ ዝረኽባ ሃገራት ዝመጹ ዜጋታት ኩነታት ኣየር ዴንማርክ ክብድሆም ይኽእል እዩ። ዴንማርክ ኣብ ዓለምና ካብ ዘለዋ ትሑት መጠን ብርሃን ጸሓይ ዝረኽባ ሃገራት ሓንቲ እያ። ካልእ ናይዛ ሃገር ብድሆ ቋንቋ ምልማድ እዩ። ኩሎም ክበሃል ብዝከኣል ዜጋታት እዛ ሃገር መሰረታዊ ክእለት ቋንቋ እንግሊዝ ዋላ ደኣ ይሃልዎም እምበር፣ ኣብ ዴንማርክ ወዲ ሃገር ኮንካ ንምንባር ግን ቋንቋ ዳንሽ ምልማድ ኣገዳሲ እዩ። እቲ ጸገም ድማ ቋንቋኦም ብቐሊሉ ዝልመድ ዘይምዃን እዩ። ሓደ ልዑል ተጠላብነት ዘለዎ ብሉጽ ሞያ ዘይብልካ ምስ እትኸውን ኣብ ሃገረ ዴንማርክ ስራሕ ረኺብካ ንኽትነብር ፈታኒ ክኸውን ይኽእል እዩ። ንስእነት ስራሕ ቋንቋ ዳንሽ ብምልማድ ንክብሪ ዋጋ መነባብሮ እቲ ሃገር ድማ ካብ ኮፐንሃገን ውፅእ ኢልካ ኣብ ዘለዋ ንኣሽቱ ከተማታት ምንባር መፍትሒታት ክኾኑ ይኽእሉ እዮም። እምበኣርከስ ዝኸበርኩም ተኸታተልትና ንሎሚ ዘዳለናዮ ንሃገረ ዴንማርክ ዝድህስስ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብኻልእ ዝተፈለየ መደብ ክሳብ እንምለስ ሰሰናዩ።